الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ እቲ ገንዘብካ ኣብ ናይ ሪባ ዘለዎ እንተ ደኣ ተቐሚጡ ኣብ ባንኪ፣ እቲ ድመጽእ ወለድ ከመይ ጌርካ تتخلص منه፣ ካብኡ ከመይ ጌርካ ተጸሪ ወይ ድማ እቲ ገንዘብካ ከመይ ጌርካ ተጽርዮ ንዝብል፣ ኣወለን ካብቲ ክፍለጥ ዘለዎ ኣብ ናይ ሪባ ተጸጊምካ ካሊእ ቦታ ስለ ዘየሎ ኣብኡ እንተ ደኣ ተቐምጦ እንተ ደኣ ኮይንካ፣ እቲ ድመጽእ ምስቲ ናትካ ገንዘብ ንኸይሕወስ ጥንቃቐ ክትገብር ኣለካ። الله عز وجل እንታይ ይብል? يمحق الله الربا ويربي الصدقات። እንተ ደኣ ካብቲ ናይ ሪባ ኣብቲ ገንዘብካ እንተ ደኣ ተእትወሉ ኮይንካ በረካ የብሉን። الله عز وجل ነቲ ሰደቃ ዝገብር እዩ ገንዘቡ ደበርክተሉ እሞ፣ እቲ ሪባ ንኸይኣትወካ ጥንቃቐ ክትገብር ኣለካ። ንዕኡ ኸ ከመይ ጌርካ ካብኡ ትናገፍ ወይ ድማኒ تتخلص ንዝብል፣ ነቶም ስኡናት ዝኾኑ فقراء ومساكين፣ ላኪን ምስኣቶም ንስኻ ርክብ ዘይብልካ ዘይትፈልጦም ክኸውን ኣለዎ። ምኽንያቱ ትፈልጦም እንተ ደኣ ኮይንካ፣ ምስጋና ክመጸካ እዩ ወይ ድማኒ ጥቕሚ ናባኻ ይምለስ ኣሎ። ኢዘን ብዝኾነ መንገዲ ናባኻ ጥቕሚ ክመጽእ ስለ ዘይብሉ፣ ንዘይትፈልጦ ርሑቕ ወይ እውን ከም ናይ ጽርግያ መስርሒ ድዩ ወይ ድማኒ ሽንቲ ቤት ዝስርሓሉ፣ ሰባት ዝግልገሉሉ ነገራት ኣብኡ እንተ ደኣ ውዒልካዮ፣ እዚ እውን ሓደ ካብቲ መኽረጅ እዩ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ويمكرون ويمكر الله እትብል እንታይ ማለት እዩ ንዝብል፣ እዛ ኣያ እዚኣ ኣብ ሱረት ኣልኣንፋል ኣላ። እቶም ጸላእቲ ንረሱል عليه الصلاة والسلام ብዙሕ ውዲት ኣካይዶም። وإذ يمكر بك الذين كفروا ليثبتوك أو يقتلوك أو يخرجوك ويمكرون ويمكر الله والله خير الماكرين። ንረሱል عليه الصلاة والسلام ወይ ክንኣስሮ ኢና ወይ ክንቀትሎ ኢና ወይ እውን ከነሳድዶ ኢና ኢሎም ብዙሕ ውዲት ኣካይዶም። ويمكرون ويمكر الله والله خير الماكرين። ካብቲ ንሳቶም ደካይድዎ ውዲት ናይ ረቢ سبحانه وتعالى ይዓቢ። ኢዘን ويمكرون ويمكر الله والله خير الماكرين። ንሳቶም መክር ገይሮም ውዲት ኣካይዶም ንረሱል عليه الصلاة والسلام ንኽቐትሉ፣ الله عز وجل ድማ ካብቲ ናታቶም ውዲት ንላዕሊ ድማኒ ናትና ይዓቢ ኢሉ፣ حتى خلصتك منهم፣ ካብኣቶም ከም ትድሕን ድማኒ ገይረካ ይብል ማለት እዩ። እዚ ሙቃብል ድመጽእ እዩ ነቲ ዝገብርዎ ካብኡ ንላዕሊ ናይ ረቢ سبحانه وتعالى ምዃኑ። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሰላት ሌል ከምቲ ናይ ረመዳን ጀማዓ ኮይንካ ክትሰግድ ትኽእል ዶ ዝብል ሕቶ ኣሎ። ሰላት ሌል ብፍላይ ኣብ መስጊድ ጀማዓ ኮይንካ ከምቲ ናይ ረመዳን ዓመት ምሉእ ክትሰግድ ليس من السنة፣ ካብቲ ሱና ኣይኮነን። النبي عليه الصلاة والسلام ብጀካ ኣብ ረመዳን ጀማዓ ኮይኖም ኣብ መስጊድ ሰላት ሌል ኣይሰገዱን። ከምኡ እውን صحابة النبي صلى الله عليه وسلم ወላ خلفاء الراشدين ዓመት ምሉእ ከም ናይ ሰላት ተራዊሕ ኣብ መስጊድ ተኣኪቦም ኣይሰገዱን። ላኪን ኣጋጣሚ ኮይኑ ኣብ ገዛ እንዳሰገድካ ከለኻ ሰላት ሌል ሓደ ሰብ መጺኡ ምሳኻ እንተ ደኣ ሰጊዱ ወይ እውን ብደይ ቆጸራ ኣጋጣሚ ኮይኑ ክትሰግድ ሪኦምኻ ሰባት እውን ኣብ ገዛ ምሳኻ መጺኦም እንተ ደኣ ሰጊዶም ጸገም የብሉን ማለት እዩ። ሓደ እዋን النبي عليه الصلاة والسلام እናሰገዱ እንከለዉ ኢብን ዓባስ ርእይዎም ኣብ ገዝኦም ክሰግዱ ከለዉ ምስኦም ሰጊዱ ማለት እዩ። ንእሽተይ እዩ ነይሩ። ብጸጋሞም ደው ኢሉ النبي عليه الصلاة والسلام ብርእሱ ሒዞም ድማኒ ናብ የማኖም ኣምጺኦሞ ምስኦም ሰጊዱ ማለት እዩ። ኢዘን ብደይ ቆጸራ በጋጣሚ ኮይኑ ኣብ ገዛ እንዳሰገድካ ከለኻ መጺኡ ምሳኻ እንተ ደኣ ሰጊዱ ጸገም የብሉን። ላኪን ጀማዓተን ኮይንካ ተቋጺርካ ወይ ድማ ኣብ መስጊድ ተኣኪብካ ክትሰግድ ግን ليس من السنة። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ هل المرض ابتلاء أم نعمة؟ ሕማም ስኒ ኢብትላእ ድዩ ወላ ኒዕማ ድዩ ዝብል ሕቶ ኣሎ። طبعا إن المرض وسائر المكاره፣ ሕማም ይኹን ኩሉ ነፍስኻ ትጸልኦ ነገር ዘጋጥመካ፣ ከምኡ እውን ጥዕና ይኹን ኩሉ ትፈትዎ ነገራት ዘጋጥመካ፣ ኩሉ እዚኢታት للابتلاء والامتحان እዩ፣ ፈተና እዩ። فالعبد مبتلى في كل شيء። ሓደ ባርያ ኩላ ግዜ ኣብ ፈተና እዩ ዘሎ ማለት እዩ። فيما يسره ويحبه፣ ትፈትዎ ነገራት ብኡ ትፍተን ኢኻ ዘለኻ፣ ጽቡቕ ነገራት ረኺብካ ኣለኻ፣ هل شاكر ዲኻ፣ ንረቢ ተመስግን ዲኻ ተመስግንን ትፍተን ኢኻ ዘለኻ። وفيما يسوءه ويكرهه፣ ከምኡ ድማ ትጸልኦ ነፍስኻ ድማ ከም ሕማም ድዩ ካሊእ ነገራት ድማ ኣጋጢሙካ ኣሎ፣ ሰብሪ ትገብር ዶ ኣይትገብርን፣ ኩሉ ኢብትላእ እዩ ዘሎ። ولذلك ربنا عز وجل ونبلوكم بالشر والخير فتنة وإلينا ترجعون ኢሉ። ብኸይርን ከምኡ ድማ ብሸርን እብትላእ ኢኻ ትፍተን ኢኻ ዘለኻ ማለት እዩ። ولذلك እብኒ ዓባስ እንታይ ይብሉ? نبتليكم بالشدة والرخاء፣ ብጸበባን ብራህዋን ኢና ረበል ዓለሚን ይፍትነካ። والصحة والسقم፣ ብጥዕናን ብሕማምን፣ والغنى والفقر፣ ብሃፍትን ብስእነትን፣ والحلال والحرام፣ እቲ ሓላል ረቢ ዝገበሮ፣ እቲ ሓራም ረቢ ዝገበሮ ኩሉ ብኡ ትፍተን ኢኻ ዘለኻ። والطاعة والمعصية፣ ከምኡ ድማ እቲ ጣዓ ረቢ ዝፈትዎ፣ እቲ ረቢ ዝኸልከሎ፣ እዘን ክልቲኤን ፈተና እየን። والهدى والضلال፣ እቲ ናብ ቅንዕና ምኻድን ናብ ጥፍኣት ምኻድን፣ ኩሉ እዚ ፈተነ እዩ። فالأمراض፣ ሕማም ድማ من جملة ما يبتلي الله به عباده፣ ሕማም ድማ ካብተን ረቡና ዓዘ ወጀል ንባሮቱ ዝፍትኖም ሓደ እዩ ማለት እዩ። أحيانا البلاء፣ እቲ በላእ፣ እቲ ጸገማት ሓደ ሓደ እዋን ነቶም ዝያዳ ዝፈትዎምን ረበል ዓለሚን ይፍትኖም እዩ። ولذلك ስትና ዓኢሻ ረዲየላሁ ዓንሃ እንታይ ይብላ? ما رأيت أحدا أشد عليه الوجع من رسول الله صلى الله عليه وسلم። ከም ናይ ረሱል ከቢድ ዝኾነ ሕማም ኣይረኣኹን ኣብ ሓደ ይብላ ማለት እየን። ولذلك أشد البلاء الأنبياء ኢሎም ነቢ ዓለይሂ ሰላቱ ወሰላም፣ ዝያዳ ፈተና ዝፍተኑ ኣንብያ እዮም። ثم الأمثل فالأمثل፣ ከምኡ እንዳበልካ ደረጃ እንዳተሓተ ይፍተን እዩ ሰብ። ኢዘን እቲ ኣብ ቅንዕና ኣብ ሰላሕ ደሎ እውን ረብል ዓለሚን ኢብትላእ የውርደሉ እዩ። ላኪን ዱዓ ክትገብር እንከለኻ ربنا آتنا في الدنيا حسنة وفي الآخرة حسنة وقنا عذاب النار ኢልካ ዱዓ ትገብር። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲተን ዘለዋ፣ هل يجوز قضاء سنة الراتبة፣ ሱና ራቲባ እንተ ደኣ ሓሊፉካ ስኒ ትቐድዮ ዶ? ሱነት ልፈጅር መሰለን ሓሊፉካ ዳሕራይ ተመሊስካ ክትሰግደን ዶ ትኽእል ኢኻ? ወይ ሱነት ዙሁር ንዝብል፣ نعم يشرع قضاء سنة أو السنن الراتبة إذا فاتت بعذر፣ ብዑዙር እንተ ደኣ ሓሊፉካ፣ نعم ክትቀድዮ ትኽእል ኢኻ። ولذلك ኣብ ሓዲስ ሰሒሕ ኣለና፣ እሙ ሰለማ ረዲየላሁ ዓንሃ እንታይ ትብል? ነቢ ዓለይሂ ሰላቱ ወሰላም صلى ركعتين بعد العصر፣ ድሕሪ ሰላት ልዓስር ክልተ ረክዓተይን ነቢ ዓለይሂ ሰላቱ ወሰላም ሰጊዶም። فسألته፣ ሓቲታቶም፣ إنه أتاني ناس من عبد القيس فشغلوني عن الركعتين اللتين بعد الظهر فهما هاتان ኢሎማ። እተን ክልተ ረክዓ ድሕሪ ዙህሪ ዝስገዳ፣ ኣጋይሽ መጺኦምኒ እንዳ ዓብድልቀይስ፣ ወፍዲ ዓብድልቀይስ መጺኦምኒ፣ ምስኣቶም ሸቐልቀል ኢለ ኣይሰገድክወንን ነይረ። ንሰን እተን ክልተ ረክዓ እየ ሕጂ ዝሰግደን ዘለኹ ኢሎም። ኢዘን ዝሓለፈካ ብምርሳዕ ድዩ ወይ ሸቐልቀል ኢልካ ኣብታ ዝዘከርካያ ክትቀድየን ትኽእል ኢኻ ማለት እዩ። ከምኡ እውን ነቢ ዓለይሂ ሰላቱ ወሰላም ሓደ እዋን ሰላት ልፈጅር ምስ ሰገዱ፣ رأى رجلا يصلي بعد صلاة الصبح፣ ድሕሪ ሰላት ሱብሕ ሓደ ተሲኡ ረክዓተይን ሰጊዱ። فقال النبي صلى الله عليه وسلم أصلاة الصبح مرتين፣ ክልተ ግዜ ዲኻ ትሰግድ ደኣ ሰላት ሱብሕ ምስ በልዎ፣ فقال له الرجل፣ ነቢ እቲ ሰብኣይ እንታይ ኢልዎም? إني لم أكن صليت الركعتين اللتين قبلهما፣ እተን ክልተ ረክዓ ቅድሚ ፈርዲ ዝስገዳ ንዐን ደይሰገድክወን ነይረ ኮይነ እየ ምስ በሎም፣ فصليتهما፣ ሕጂ ሰጊደየን እየ ምስ በሎም፣ فسكت النبي عليه الصلاة والسلام፣ ነቢ ዓለይሂ ሰላቱ ወሰላም ስቕ ኢሎሞ። ወሊዛሊክ ኢማም ነወዊ እንታይ ይብሉ? الصحيح عندنا استحباب قضاء النوافل الراتبة። ኣባና ኣብቲ መዝሃብና ይብሉ ኢማም ነወዊ፣ ተን ሱነን ኣረዋትብ ነዋፍል እንተ ደኣ ሓሊፈናኻ ትቐድየን ኢኻ ይብሉ ማለት እዮም። ኢዘን ኢዛ ፋተክ ረክዓታን ቀብለ ዙሁር እንተ ደኣ ሓሊፉካ እሞ ድማ ንፈርዲ ክሰግዱ ጸኒሖምኻ፣ እታ ፈርዲ ምስ ሰገድካ ቅድም እታ ሱነ ልባዕድያ ንያ ጌርካ ትሰግድ፣ ዳሕራይ ድማ ናይታ ዝሓለፈትካ ሱና ቀብልያ ድማ ብድሕሪኡ ትቐድዮ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ሕክም ኣክል ሪባ፣ ሪባ ምብላዕ ሕክም ናቱ ውሳኔኡ እንታይ እዩ ንዝብል፣ ኣሪባ ሓራም እዩ። ሚን ኣክበር ልከባኢር፣ ካብቲ ዓበይቲ ዘንብታት ዝበሃል ሓደ ሪባ እዩ። ካብቲ ዓበይቲ መቕጻዕትታት እውን ተዳልዩሉ ዘሎ ንኣኪል ሪባ እዩ። ወሊዛሊክ ረቡና ዓዘ ወጀል ብምንታይ መሲልዎ ነቲ ሪባ ዝበልዕ? ልክዕ ከምዚ ሓደ ዝተጸለለ ሰብ ወይ ድማ መስሩዕ ዝኾነ ጅኒ ሰራዕ ዝገበሩሉ እናወደቐ እናተሰአ እዩ ዝሕሸር ኣብ የውም ኣልቅያማ። ካብ ቀብሪ ክወፅእ ከሎ እንዳወደቐ እንዳተሰአ እዩ ዝኸይድ። ወሊሃዛ ረቡና ዓዘ ወጀል እንታይ ኢሉ? الذين يأكلون الربا لا يقومون إلا كما يقوم الذي يتخبطه الشيطان من المس። ኢዘን ፈኣክሉ ሪባ ካብቲ ዓበይቲ ሓራም እዩ። በል ነቢ ዓለይሂ ሰላቱ ወሰላም ንኣክል ሪባ፣ ሪባ ዝበልዕ ሰብ መልዑን ኢሎሞ። በል ነቢ ዓለይሂ ሰላቱ ወሰላም ልዒኖሞ። لعن رسول الله صلى الله عليه وسلم آكل الربا፣ ሪባ ዝበልዕ ነቢ ዓለይሂ ሰላቱ ወሰላም ልዒኖሞ። وموكله፣ ወኪል ድሕዝ ናይቲ ሪባ ዝበልዕ ሰብ፣ وكاتبه፣ ከምኡ ድማ እቲ ድጽሕፍ ምስክር ኮይኑ ናይቲ ሪባ፣ وشاهديه፣ ከምኡ ድማ ምስክርነት ዝርከብ፣ هم سواء፣ ኩላቶም እዚኣቶም ኣብቲ ናይ ኣክል ሪባ እዮም ዝኣትዉ ማለት እዮም። ጠብዓን ኣሪባ ካብቲ ዓበይቲ ዘንብታት ሙህሊካት እዩ። ወሊዛሊክ ነቢ ዓለይሂ ሰላቱ ወሰላም اجتنبوا السبع الموبقات ኢሎም፣ ካብተን ሸውዓተ ዓበይቲ ሙህሊካት ዝኾና ዘንብታት ካብአን ረሓቑ ኢሎም። الشرك بالله ቀዳመይቲ ዘኪሮም፣ والسحر وقتل النفس التي حرم الله إلا بالحق፣ ዳሕራይ وأكل الربا ኢሎም። ኢዘን ኣክሉ ሪባ ካብቲ ዓበይቲ ዘንብታት እዩ። نسأل الله السلامة والعافية። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሓደ ሰብ ኣብ ስጁድ እንከሎ ተስቢሕ ተብዝሐ ዶ ይሓይሽ ወላ ዱዓ ዝብል ሕቶ ኣሎ። ጠብዓን أفضل الدعاء في السجود እዩ። እቲ ዝበለጸ ዱዓ፣ ቀረባ ናብ ረቢ ትኾነሉ ኣብ ግዜ ስጁድ ስለ ዝኾነ፣ እቲ ዝበለጸ ዱዓ ትገብሮ ኣብ ስጁድ እዩ። ወስጁድ ካብተን ركن من أركان الصلاة እያ። وأقرب ما يكون العبد لربه وهو ساجد፣ ቀረባ ዝኾነሉ ሓደ ሰብ ናብ ረቡ ድማ ኣብ ስጁድ እዩ ማለት እዩ። ወሊዛሊክ ነቢ ዓለይሂ ሰላቱ ወሰላም ብዙሕ ዱዓታት ኣሎ ኣብ ስጁድ ዝገብርዎ ዝነበሩ። እቲ ዱዓ ማእሱር ካብ ረሱል ዓለይሂ ሰላቱ ወሰላም ዝተመሓላለፈ፣ ድሕሪ እቲ ተስቢሕ ምስ ገበርካ፣ እተን ዱዓታት ማእሱር ካብ ረሱል ዓለይሂ ሰላቱ ወሰላም ዝተመሓላለፋ ንዐን ክትገብር ድማ እቲ ዝያዳ ዝበለጸ እዩ። ብዙሕ ዱዓታት ይገብሩ ነይሮም ነቢ ዓለይሂ ሰላቱ ወሰላም። ሓደ ካብኡ፣ اللهم أعوذ برضاك من سخطك وبمعافاتك من عقوبتك وأعوذ بك منك لا أحصي ثناء عليك أنت كما أثنيت على نفسك ይብሉ ነይሮም። ሓዲስ እብኒ ዓባስ እውን፣ እንዳ ኻለቲ መይሙና ኣብ እንዳ ረሱል ምስ ሓደርኩ ይብል። ፈነቢ ዓለይሂ ሰላቱ ወሰላም ኣብ ሰላቶም ኣብ ስጁድ፣ اللهم اجعل في قلبي نورا وفي سمعي نورا وفي بصري نورا وعن يميني نورا وعن شمالي نورا وأمامي نورا وخلفي نورا وفوقي نورا وتحتي نورا واجعل لي نورا ኢሎም ዱዓ ይገብሩ ነይሮም ይብሉ። ኢዘን ኣብቲ ስጁድ ዱዓታት ነቢ ዓለይሂ ሰላቱ ወሰላም ንዓም የብዝሑ ነይሮም። اللهم اغفر لي ذنبي كله دقه وجله وأوله وآخره وعلانيته وسره ኢሎም እውን ዱዓ ይገብሩ ነይሮም። ከምኡ እውን ካብተን ብሉጻት ዝኾና ኣብ ስጁድ እውን ዱዓ ዝግበር፣ اللهم لك سجدت وبك آمنت ولك أسلمت، سجد وجهي للذي خلقه وصوره وشق سمعه وبصره، تبارك الله أحسن الخالقين ድማ ይብሉ ነይሮም። ብዙሕ ዱዓታት ኣሎ። اللهم اغفر لي ما قدمت وما أخرت وما أسررت وما أعلنت وما أسرفت وما أنت أعلم به مني، أنت المقدم وأنت المؤخر، لا إله إلا أنت ዝብል ኣድዕያ የብዝሑ ነይሮም። ኢዘን ድሕሪ እቲ ተስቢሕ እዚ ዱዓታት እዚ እንተ ደኣ ጌርካ እቲ ዝበለጸ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ቀዳእ ናይ ረመዳን እንተ ደኣ ኣለካ ኮይኑ፣ እቲ ትቐድዮ ዘለኻ ናይ ረመዳን ኣብ ሶንን ሓሙስን እንተ ደኣ ጌርካዮ ወይ ድማ ኣብ ኣያም ልቢድ እንተ ደኣ ጼምካዮ ስኒ ክልተ ኣጅሪ ዶ ትረክብ ዝብል ሕቶ ኣሎ። ጠብዓን ዑለማ ገለ ገለ ኣተሽሪክ ፍንያ ይኸውን እዩ ዝብሉ ኣለዉ። ገለ ድማኒ እታ ቀንዲ ንያ ክትገብራ ዘለካ ናይ ቀዳኣ ክትከውን ደለዋ። ላኪን ኣብቲ ብሉጽ ዝኾነ መዓልታት እውን እንተ ደኣ ቀዲኻዮ ድማኒ ዝያዳ ብልጫ ኣለዎ ይብሉ ማለት እዮም። ላኪን ከም ደሊል ሰሒሕ ዝኾነ ወይ ሰሪሕ ዝኾነ ግልጽ ዝኾነ ወላ ደዒፍ እውን ነዚ ጉዳይ እዚ ዝገልጽ የለን። ወሊዛሊክ ሶንን ሓሙስን ነቢ ዓለይሂ ሰላቱ ወሰላም ሰበብ ናይ ስያም ምስ ሓተትዎም፣ ኢነሁማ የውማን ቱዕረዱ ፊሃ ልኣዕማል ዓላ ላህ ኢሎም። ሶንን ሓሙስን ንተግባራት ናይ ደቂ ሰባት ናብ ረቢ ዝዓርገሉ እዩ። ብኸምኡ ድማ ጸይመ ከለኹ እቲ ዓመል ናተይ ናብ ረቢ ክዓርግ ኢሎም ነቢ ዓለይሂ ሰላቱ ወሰላም። ኢዘን እንተ ደኣ ቀዳእ ኣለካ ኮይኑ፣ እታ ቀንዲ ንያኻ ናይታ ቀዳእ እያ ክትከውን ደለዋ ማለት እዩ። ምስኡ ድማ እቲ ንያ ሶኒ ስለ ዝኾነ እንተ ደኣ ኢልካ፣ ወይ እውን ገለ ካብ ሰለፉነ ሳልሕ ድማ ኣብቲ ብሉጽ ዝኾነ ኣያም ናይ ዓሽር ዙልሕጃ ኣብኡ ይቐድይዎ ነይሮም፣ ቀዳእ ደለዎም፣ እቲ መዓልታት ብሉጽ ስለ ዝኾነ ማለት እዩ። ከምዚ ዓይነት እንተ ደኣ ኮይኑ ነዓም ይብሉ ዑለማ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሐመድ።